سلام كبرات تخاتلتي نحجاب استدالو وزيناتات اما اكلاي بحري نيرودونا تصاوعيد غيروم زدحانو ايرتراويان ابي احمد هاغرو 30 امباسيتات كتعصم مخانا زغلصلو اخيبا بارلاما اب سودان 76 اسكرين زترخبلو غاسيتات اوغندا نكورونا املكيتا حدش حق مصدقان طالبان نسراويت امريكا متنققتا مسدادون كالن زدهس زيناتات حيزلكم مصيلغو ابزا چانل دما ناي وتر تخاتلتي نموخان سبسكرايب كتغبرو بخبري يعدمكم كاب ليبيا تبقيسوم ناب إيروبا خاطو زفتنو زلو سدتنياتات قصرهم بنهر انداوسخه بزمصالو زل غيزي اتي منقدي مليسو كاب عقن العلي حدغنيا اندخونه يمص كام زلو تغليصو حدا سي ووتش زبال جرمناو زي منغستاو ناي غبرسناي تكال اوصيو زلو بفيديو استسني حبريتا كم زنصروخا اتم حبرت إيروبا سدتنياتات كعقتلهم انتي زمولم زلو حيل بحر ليبيا زخونه حيلتات نتم بحر كسغروز دلي سدتنياتات كسب بطيت ناي متكواس سغمتي يوسدلهم كم زلو غليصو زي سي ووتش زبال ناي غبرسناي تكال زرغيحو زلو اب كال محبراو غصاتون زرغيحنا زلنا فيديو كم زريو اتم ناي ليبيا حلوا بحري نتم ابن ايشتي مركب زنبورو سدتنياتات اما اكل بحري كملسو منتي بطيت انداتكوسون كم زرئ اب بزح اوان كابتا عباي مركبم غيروم دفيهم حدغا متحال كساب زقالعو اندا اقربوم يزرئ نزا ملكيتو خاز سي ووتش زبال ناي غبرسناي تكال حبرت اوروبا نتم غسسبو مسلات زفصمو زلو ناي ليبيا حلوا بحري كيمولم صاوعيت اقربولا إذا خمزيلن كله دما سوس ميديتيريان زبال نجبر سناي كال اتكال حنتي إيرتراويان سدتنياتات ونزنبروا أستاد 360 شعتن سدتنياتات عينا زنبرت مركب تمال ليتي نيرودونات أو عيد دحر مسدادا اتا أوشان فايكين زبل شمزلوا ناي مدحن زخونت مركبهم كيدا كم زاد حنتهم نأستاد حموشة ساعتات دحر زوسدن ناي هو تدحن سرحقا كلهم 360 شعتن زبطحو إيرتراويان ونزركبهم سدتنياتات دحينهم كم زلوا تقليصو إذا أوشان فايكين تبهل ناي مدحن نتفتات التكايد مركب ابز حلفه حموشته معلتات اما اكلاي بحري نيرودونا صاوعيد زغربو سدتنياتات كتردد تنقساقيسا دحر مصنح ابز اوان بحفشا كاب ايرترا غبص بانجلاديشن كالوت هاغراتن زمصو 572 سدتنياتات هيوتهم ادحينا ابز بان ذا مركب كم زلو تغاليصلو اذا اوشان فايكن تبحال مركب زبزح غيزي نمنغست عد طليان وي مالتا بمحتات ناودبات زن هاغرات نتم سدتنياتات تبصحم كوينا ابغل اوان جن بوغن عد طليان اتناي سدتنياتات ጉዳይ ፖለቲካ ዝሕወሰ በመኾኑ እቶም ስደተኛታት ንገለ መዓልታት ኣብ ዝባን ዛ መርከብ ጽንሑሉ ጊዜ ሆናሎ እዞም ሕጂ ድሒኖም ዘለው ኤርትራውያን ዝርከቡም 572 ስደተኛታት ከኣ በዛ መርከብ ናበየም ክወሰዱ ክሳብ ሕጂ ዝኾነ ዝወፀ መግለጽ የለን ከም ዝፍለጥ ውድብ ሕብራት ሃገራት ብዛዕባ ብማእከላይ ባሕሪ ይግበር ዘሎ ምስጋር ስደተኛታት ኣመልኪቱ ኣውፂኡ ኣብ ዝነበረ ጸብጻብ ኣብዚ ዓመተ 2021 ጥራይ 720 ስደተኛታት ጥሒሎም ህይወቶም ሲኢኖም ከም ዘለው ሓቢሩ نيرو قدمي منستر إثيوبيا أبي أحمد لوم مس أبلات بايت هاجورو ركب جيرو بزعبه هلو كنتات تهاجر زلوا مدبات أمريكتو حطوتات ملي سلا قدمي منستر أبي أحمد أبت مس أبلات برلمان زجبرو أخيبا اتياب تجري زنبرو وجه تنقو حوحاتي قبلن كلون حوحات 4 بتاعت العلو كخصص يستسمعوا أبتزربو أبي أحمد حوحات زي حجوين حيلتا تختيتو هاجراويان تكالاتن تسقاتاتن كم زاد كعب بجكازي أبتهاجر بحفش حنفشش زجبرو وجنات كفيلو أوافيرو إلو دحر مخصص حزب تግራይ ከዓጥቕ ጌርዩ ነሰሜን እዝውን አጥቂዕ በመባል ፌደራላዊ መንግስቲ ስጉምቲ ዝወሰደሉ ምኽንያት ገሊጹ ካብዚ ቀፂሉ አብይ አሕመድ ኣብ ትግራይ ትሕተ ቅርጽን አገልግሎታትን ንምምላስ ዝተገብረ መስዋዕቲ ህይወት ናይ መሳርዕና ዝነበሩ አባላት ኣኽሲርና ይድሕር ምባል ሰራዊት ፌደራል ካብ ትግራይ ክወፅን ከለው ዝረኸቡ ዓወታት እንድሕራሎ ሓደ ካብ ሰሜን እዝ ዝተመንጠለ ኣጽዋር ምምላስ ኢትዮጵያ ንምክፋል ዝነበረ ዓቕሙ ምድኻምን ኣገደስቲ መራሕቲ ኣብ ትሕቲ ቀይዲ ምእታውን ይክብል ተዛሪቡ ብዛዕባ እዚ ካብ ትግራይ መውጻኻ አብይ أحمد أقدم مدلاو زتجبروا لي لون تزاري بلا بحفشة أبي أحمد بزعبه زلوا كونتات كزاربن كله كم ناتي رئيتو كونتات تجري مدام تاخجبروا لزدليو وجنات وحدات يوم نيتي بيا بزتنا وحجج أتات غير كام الدخامات دليتات زلوا خويني زسمع عن دحر مبال أبز أوانك قدام نتات نيتي بيا زتما زبلو نمر بيتهم مملس كورونا مقوصار كغبرلو من تبلصغنا ኢትዮጵያ ዝተረፈ ፕሮጀክታት ከዛዘም ኮመድማ ዝምለሱ ዘለው ስደተኛታት ምሕጋዝ ይክብል ተዛሪቡ በጀካዝውን አብይ አሕመድ ኣብዘናይሎም ማዓልቲ ኣብ ፓርላማ ዝነበረ ጻንሖቱ ሃገሩ ኣብ ናይ ወጻኢ ጉዳያታ መምሕያሽ ንኽትገብር ካብ ኤምባሲታታ ነተን 30 ከተዓጹ ከም ዘለዋ ተዛሪቡ
ኣብ ሱዳን ኣብ ዞባ ዳርፉር ኣብ ክልተ ብጃምላዊ ቅትለት ህይወቶም ዝሰኣኑ ሬሳታት ዝተቀብሩ ለጋህስታት 76 ዓስከሬን ተረኺቡ ከም ዘሎ ተገሊጹ። እቲ ሕጂ ተዘርጊሑ ዘሎ ዜና ከም ዘነጽሮ ኣብቲ ሓደ 26 ኣብቲ ሓደ 50 ዓስከሬናት ዝተረኽበ ኮይኑ ስድራቤት እቶም ግዳያት ዓሌታዊ ምጽናት ዝነበሩ ዜጋታት ከዓ እቶም ገበርቲ እካይ ኣብ ሱዳን ዘይኮነ ንዓለማዊ ቤት ፍርዲ ክወሃቡ ጸዊዖም ኣለዉ። ከም ዝከር ኣብ ግዜ ስርዓት ዑመር አልበሺር ኣብ ዳርፉር ጀምላዊ ቅትለት ተፈጺሙ ዝብል ክስታት ዘሎ ኮይኑ ዑመር አልበሺር ዝርከቦም ብዙሓት ኣባላት ስርዓቱ ከዓ ብዓለም ለኻዊ ቤት ፍርዲ ገበነኛታት ተደለይቲ እዮም ጸኒሖም። እዚ ይኹን እምበር ሱዳን ከሳብ ሕጂ ነቶም ተደለይቲ ዜጋታታ የሕሊፋ ከይሃበት ባዕላ ክትፈርዶም ዝጀመረት ኮይና ስድራቤት እቶም ግዳያት ግና ኣብ ናይ ውሽጢ ሃገር ቤት ፍርዲ እምነት ከም ዘይብሎም እቶም ፈጸምቲ ናይቲ እከይ ከዓ ንዓለም ለኻዊ ኣብያተ ቤት ፍርዲ ክርከቡ እዮም ዝሓቱ ዘለዉ። መንግስቲ ኡጋንዳ ለበዳ ኮሮና ንምክታእ ንዝነበሩ እገዳታት ዝጥሕሱ ሰባት ክሳብ 2 ወርሒ ማእሰርቲ ከም ዝጽበዮም ኣፍሊጡ። ሚኒስትሪ ጥዕናት ሃገር ወግዓዊ ዝገበሮ ሓድሽ ሕጊ ነቶም ክዕጸው ዝተወሰኑሎም ከም ባራት፣ መሸታዊ መዘናግዒ ቦታታት፣ ኣብያተ ሲነማን መግቢ ዘይኮነ ነገራት ዝሸጡ ድኳናትን ከፊቶም ዝተረኽቡ ከም ዝእሰሩ እውን ኣፍሊጡ ኣሎ። ኣብዚ እዋን እቲ ሃገር ገደብ ካብ ዝተነብረሎም ማሕበራዊ ንጥፈታት ሓደ መርዓ ክኸውን እንከሎ ኣብቲ ስነ ስርዓት ከዓ 20 ሰባት ጥራይ ክርከቡ ተፈቒዱ ዝርከብ። ልዕሊኡ ኮይኖም እንተተረኺቦም ግን ከም ዝእሰሩ ተሓቢሩ ኣሎ። ኣብ ገዝኦም ወይ ኣብ ከባቢኦም ብኮሮና ዝተለኽፈ ሰብ እንተሃልዩ ንሰብ መዚ ጥዕና ዘይሓበሩ ስድራ ወይ ወነንቲ ገዛውን ማእሰርቲ ከም ዝጽበዮም ተገሊጹ። ካብ መንበሪ ገዛ ወጻኢ ኣብ ደገ ብዘይ መሸፈነ ኣፍን ኣፍንጫን ዝተረኽበ ሰብ ከምኡውን ሰባት ካብ መወሸበ ማእከላት ክሃድሙ ዝተሓባበረ ክእሰር ምዃኑ ተፈሊጡ ኣሎ። እቲ ሃገር ኣብ 2020 ወርሒ መጋቢት ናይ መጀመርታ ኣዋጅ ምዕጻው ኣብ ዝገበረትሉ እዋን ኣባላት ፀጥታ ነቲ ሕጊ ኣብ ዝፈጸሙሉ ብዝተፈጥረ ጎንፅታት ብዙሓት ሰባት ከም ዝሞቱ ይዝከር። ኡጋንዳ ኣብዚ እዋን ካልኣይ ማዕበል ምልባዕ ኮሮና ዝርከባ ኮይኑ ካብ መወዳእታ ወርሒ ሐምለ ከሳብ መጀመርታ ነሓሰ ኣብ ዘሎ ግዜ ከዓ ተዘርግሐ ብዝለዓለ መጠን ክኸውን ከም ዝኽእል ተመራመርቲ ኣጠንቂቖም ኣለዉ። ኣብ ኡጋንዳ ከሳብ ሕጂ ልዕሊ 83,000 ሰባት በቲ ሕመም ክትሓዙ እንከለዉ ልዕሊ 1,900 ድማ ህይወቶም ሲኢኖም እዮም። ኣብ አፍጋኒስታን ዝጸንሑ ሰራዊት ኪዳን ሰሜን አትላንቲክ ሕብራት መንግስታት አሜሪካን ጠቕሊሎም ይወጹሉ ኣብ ዘለው ግዜ ሓይልታት ዕጡቕ ጉጅለ ጣሊባን ንብዙሕ ከባቢታት እቲ ሃገር እንዳተቆጻጸሩ ይመጹ ከም ዘለው ተገሊጹ። ከሳብ ሕጂ ብዝተፈላለየ ማዕከናት ዜና ተዘርጊሑ ዘሎ ጸብጻባት ከም ዝሕብሮ ሓይልታት ጣሊባን ዳርጋ ንርብዒ ሃገር አፍጋኒስታን ኣብ ትሕቲ ቁጽሮም የእትየማ ዘለው ኮይኖም መራሕቲ እቲ ውድብ ከዓ ብመሰረት ዝተቐመጠ ናይ ግዜ ገደብ ካብ አፍጋኒስታን ዘይወጹ ሰራዊት አሜሪካ ከም ወረርቲ ተራእዮም አንጻሮም ስጉምቲ ክውሰድ ምዃኖም ኣጠንቂቖም። ነዚ ናይ ጣሊባን ምግስጋስ ተኸቲሉ ድማ ብዙሓት ዕጡቕ ጉጅለ ናብ ስልጣን እንድሕር መጺኡ ሃይማኖት መሰረት ዝገበረ ሕግታት ከጸድቕ ካብ ዝብል ፍርሒ ካብቲ ሃገር ክወጹ ኣብ ምሽብሻብ ዝርከቡ ኮይኖም ገለ ሃገራት ከዓ ኣብቲ ጣሊባን ክሕዞ ቀሪቡ ዘሎ ከባቢታት ዝጸንሐ ቆንስላትን ዓጽን ከም ዘለዋ ተገሊጹ። ብዙሓት ነዚ ጉዳይ ብቐረባ ዝከታተልዎ ዘለዉ ወገናት ከም ዝሕብርዎ ደገፍ ኣሜሪካን ሃገራት ምዕራብን ዘለዎ መንግስቲ አፍጋኒስታን ንሓይልታት ጣሊባን ክዓግት ዓቕሚ ከም ዝሓጽሮን ጣሊባን ከዓ ገና ብሕጂ እውን ብዙሕ ከባቢታት እቲ ሃገር ክሕዝ ልዑል ተኽእሎ ከም ዘለዎ ይዝጽብጸብ ዘሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።